ቶጎጋ። ደስ ዝብሎ ጎዳይ፣ ደስ ዝብሎ ጎዳይ፣ ብሻዴ ገዳ፣ ካኩላ ኩንካ ኣቲ ገንዚልዳ። ደበና ብዝዓብለሎ ኩነታት ኣየር ተሰኒና፣ ጥሉል መሬት እናረገጽናን ማይ ሓሬት እናረኣናን ኢና ጉዕዞና ፈሊምናዮ። ብየማነ ጸጋም ናይቲ ንጓዓዘሉ ዝነበርና ጽርግያ ኣስመራ ባሮንቶ ሃይኮታ፣ ኣግራብ ንቑጽ ኣቑጽልቶም ኣርጊፎም ቀጠልያ እናመሰሉ እዮም ጸኒሖምና። ልዕሊ ኩሉ ንጉዕዞና ሰሓብን ምቹእን ዝገበሮ እቲ ጥጡሕ ጽርግያ እዩ። ብፍላይ እቲ ካብ ጸሊም ጽርግያ ምስ ወጻእና ዝተጸንበርናዮ ምሉእ ብምሉእ ምትዕርራይን ጽገናን ዝተገብረሉ ገፊሕን ነዊሕን ናይ ሓመድ ጽርግያ ሃይኮታ ፎርቶ ሳዋ ውጻሉ ኣይመጸካን እዩ። ጉዕዞና ብጽፉፍን ሰላምን ዛዚምና ናብታ ካብ እትምስረት ኣትሒዛ ብኣሽሓት ዝቑጸሩ ዜጋታት ምሂራን ኣሰልጢናን ሃኒጻን ኣማእዚናን ዓሊማን ኣውሪሳን ኣንቂሓን ወዲባን ዋሕስ ሃገርን ጽላል ህዝቦምን ዝኾኑ ሓላፍነታውያን ዜጋታት ዘፍረየትን ገና እውን ኣብ ምምልማል እትርከብን ዘላ መዲና ፍልጠት ዝኾነት ቦኽራ መንእሰያት ሳዋ ከባቢ ሰዓት 8 ድሕሪ ቀትሪ ኢና ኣቲና። ንጽባሒቱ ንግሆ ብዝምልከቶም ኣካላት ተመሪሕና ንኩሉ ነቲ ኣብ ሳዋ ዝምዝገብን ምምዝጋብን ንሳዋ ደጋጊምና ዜርናያ። በቲ ኩሉ ሳዋ መዝጊባቶ ዘላ ምዕባለን በጺሓቶ ዘላ ደረጃን ከምኡውን ዓጢቓቶ ዘላ ዘመናዊ ማሽነሪታትን ኣዚና ዓጊብናን ተሓጒስናን። ንዝያዳ ብሩህ ንክኸውን ከኣ ምስቶም ወግሐ ጸብሐ ካብ ሳዋ ዘይፍለዩ ሓለፍቲ፣ መማህራን፣ ኣሰልጠንቲ፣ ተማሃሮን ኣባላትን ሰፊሕ ዕላል ክነካይድ መሪጽና። እንሆ እምበኣር ንሓፈሻዊ ምድላዋት መመረቕታ 31 ዙርያ ሃገራዊ ኣገልግሎት፣ ታሽዓይ ኮርስ መመረቕታ ማሞስ፣ ከምኡውን ሻሙናይ ሃገራዊ ፌስቲቫል መንእሰያት ኤርትራን ዘገምታዊ ምዕባለ ሳዋን እንታይ ከም ዝመስል ንኮሎኔል ደበሳይ ግደ ሓላፊ መዓስከር ሳዋ ኣዘራሪብናዮ ኣሎና። ኣሮን ዓንዳይ፣ ሰናይ ምክትታል። መደበር መሰልጠኒና ሳዋ፣ መደበር መሰልጠኒና ሃገራዊ ተሊም መጸክልና ሰላም መርሓባ ይተኸበሩና። ሃገራዊ ተሊም መጸክልና ሰላም መርሓባ ይተኸበሩና። ሳዋ፣ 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 ሳዋ። ኮሎኔል ደበሳይ ግደ፣ ሓላፊ መዓስከር ሳዋ። ከም ዝፍለጥ ሳዋ መዲና ፍልጠት ምዃና ኩሉ ኤርትራዊ ዜጋ ዝፈልጦን ዝርድኦን ሓቂ እዩ። ዓመታዊ ዝግበር ዳዊ ተመክሮ ንምውርራስ ዓቢ ኣገዳስን ውጽኢታውን ምዃኑ ዘጠራጥር የብሉን። ብሓፈሻ ኣብዚ ዓመተ 2018 ሰለስተ ጽምብላት ንምጽምባል ወይ ሳዋ ተዳልያ ኣላ። እዚ ኸኣ ሻሙናይ ሃገራዊ ፌስቲቫል መንእሰያት ኤርትራ፣ ታሽዓይ መመረቕታ ማሞስ፣ ከምኡ ድማ መመረቕታ መበል 31 ዙርያ ሃገራዊ ኣገልግሎት እዩ። እስከ ነዚ ኣብ ግምት ብምእታው ዘገምታዊ ምዕባለ ሳዋ ከመይ ክንገልጾ ንኽእል? ሳዋ ካብ ትጅምር ጀሚራ ዘየቋርጽ ቀጻሊ ኣብ መደብ ናይ ምምልማል መንእሰያት፣ ምስልጣን መንእሰያት፣ ኮታ ካብ ቀዳማይ ዙርያ ክሳብ 31 ዙርያ ወተሃደራዊ፣ ፖለቲካዊ፣ ኮታ መንእሰያት ዝምልመሉሉ ኩሉ መዳያዊ ነገራት መደባት ወጺኡ ተሰሪዑ ንዕኦም ሃገራዊ ንቕሓቶም ክብ ምባል፣ ኩሉ ኣብ ስራሕ ከም ዝፈትዉ ምግባር፣ ፍልጠቶም ከም ዝዓሙቕ ምግባር፣ ብሓፈሽኡ ንመንእሰያት ከምቲ ትብሎ ጸናሕካ መዲና መንእሰያት እያ። ንመንእሰያት ከኣ ከም ኣቦ ኣደ ካብቲ 1994 ጀሚራ ክሳብ ሕጂ ዘየቋርጽ፣ ማለት እዚ ዓመት እዚ ቋሪጹ፣ እዚ ዓመት እዚ ትምል ዘይኮነሲ፣ ብዘይ ምቁራጽ ብቐጻሊ መንእሰያት ትምልምልን ትስልጥንን ትምህርን ኣላ። እቲ ትምህርቲ ክንብል ከለና፣ ኩላህና ከም ንፈልጦ፣ ኣካዳሚያዊ ትምህርቲ፣ ሞያዊ ስልጠና፣ ወተሃደራዊ ታዕሊም፣ ኩሉ ኣጣሚራ ነቶም መንእሰያት መልሚላን ምሂራን ተፋኑ ጸኒሓ። ሕጂ በዛ ኣጋጣሚ እዚ ሎብ ዘበን ኣብ 2018 ዝምረቑ ዘለዉ ብ31 ዙርያ ሃገራዊ ኣገልግሎት ኣለውና። ታሽዓይ ኮርስ ናይ ማሞስ ወይ ሃገራዊ ፈስቲቫል ማሕበር መንእሰያት ኣሎ። ሕጂ እዚ እውን ሓድሽ ነገር ኣይኮነን። መበል ሻሙናይ ግዜ እቲ ፈስቲቫል፣ እቲ ኮርሳት ዝብሎ ጸናሕኩ ከዓ ታሽዓይ በፂሑ ኣሎ ናይ ማሞስ። እቲ ሃገራዊ ኣገልግሎት ከዓ 31 በፂሑ ኣሎ ማለት እዩ። ሕጂ ቀጻሊ እዚ መደባት እዚ በብዓመቱ ይካየድ እዩ። በብዓመቱ ክካየድ ከሎ ግን ኣብ ዓመት ናብ ዓመት ምድላዋት እናተገብረ፣ እቲ ምድላዋት ከዓ ብኩሉ መዳዩ ነዚ በዓል እዚ ንምፅፋፍ ወይ ከዓ ንምድማቕ ብሓባር ምስቶም መሻርክቲ፣ ብፍላይ ሕጂ ኣብዚ እዋን እዚ ኣብቲ ግዜ ፈስቲቫላት ምስ ማሕበር መንእሰይ፣ ምስ ካልኦት ናይ መንግስቲ ትካላት፣ ኩባንያታት ኮታ ኣብዚ ኢዱ ዘይሕውስ ወይ ኢዱ ዘይሳተፍ ሰብ የለን። ማለት ሃገራዊ እዩ። ብኣሃዱ ወይ ብጉጅለ ወይ ከዓ ብውልቀ ዝስራሕ ኣይኮነን። ናይ ሓባር ስራሕ ስለ ዝኾነ ኩሎም ዝምልከቶም ኣካላት መንግስቲ፣ ኩሉ ኩባንያታት፣ ኩሉ ኮታ ፈታዊ ጽቡቕ ናይ ሳዋ ኣብዚ መደባት እዚ ነዚ መደብ እዚ ንምዕዋት ኩሉ ብሓባር ምሳና ሰርሕ እዩ ማለት እዩ። ስለዚ እቲ ምድላዋትና ኣብዚ ተመርኪሱ ብሓባር ኩሉ ዝብሎ ዘለዎ ኣካላት ዝሳተፎ እቲ ጋሻና ኣብዚ ኣትዩ ዘድልዮ ነገራት ክቕረብ እንተኮይኑ ማለት ትማል ወይ ቅድሚ ትማል ዘይኮነስ ኣቐዲሙ መደብ ወፂእዎ፣ መደብ ወፂኡ ከዓ ኮሚቴታት ተሰሪዐናሉ። ነንዝምልከተን ኮሚቴታት ከዓኒ ነቲ ጋሻ ከመይ ጌርካ ትቕበሎ፣ ንመደቀሲ ዝምልከት፣ ንመናብሮ ንመግቢ ዝምልከት፣ ካልእ ማዕረ ማዕሪኡ እውን ክዘናጋዕ እንተኮይኑ መዘናግዒ ቦታ ወይ ቤት ምግብታት ወይ ቤት መስተ እውን ነቲ ኣብቲ ግዜ ፈስቲቫል ዝመፅእ ጋሻ ከምዛ ዝኣመሰለ በቲ ሓደ መዳይ በቲ ሓደ መደቀሲ ከም ዝረክብ ንምግባር እውን እቲ ምስ መደቀሲ ዝተኣሰር ምድላዋት ንጥዕና ዝምልከት እውን ኩሉ ከምቲ ኣቐዲመ ክጠቕሶ ዝፀናሕኩ ትካላት ናይ መንግስቲ ክብል ከለኹ ሚኒስትሪ ጥዕና እውን በጀካ እቲ ናህና ዘሎ ትካል ናይ መጥባሕቲ ኣሃዱ ክኢላታት ሓካይም ኣብ ዝመፁ ከምኡ ፖሊስ፣ ትራፊክ፣ ሚኒስትሪ መጓዓዝያ ኮታ ኩሉ ሰብ ነቲ ኣብዚ ዝመፅእ ጋሻ እቲ ዘድልዮ ነገራት ከይሽገር ምእንቲ ኩሉ እቲ ምድላዋት ይግበር ኣሎ። ብዓብዩ ከዓ ካብቲ ዝመፅኦ ቦታታት ካብ ኩሉ ዞባታት ኤርትራ ኣብዚ ዝመፅእ ኣሎ። ብክልተ መገዲ፣ ብመገዲ ብመጎራይብ ወይ ኣቑርደት መጎራይብ ከይሩ በዚ እውን ካብ ሃይኮታኒ ፎርቶ ንሳዋ እዚ እውን እቲ ዘሎ ፅርግያታት ግቡእ ተሰሪሑ ፅርግያ እውን ተፃፊፉ እቲ ብሃይኮታ ዝመፀ ኣብ ሳዋ ኣትዩ ኣሎ። እቲ ከዓ ኣብ ሳዋ ቀሪቡ ኣሎ፣ ኣብ ከይሩ ሓሊፉ ኣሎ ማለት እዩ። ስለዚ እቲ ምድላዋት ንኩሉ መዳያት ንሓደ ነገር ጥራይ ዘይኮነ ንኩሉ መዳያት ናይቲ ጋሻ ንምቕባል ዝግበር ምድላዋት ይግበር ኣሎ። ስለዚ እቲ ጋሻ ዝኾነ ዘሰክፍ ነገር የብሉን። ኣብ ጉዕዞኡ ኹን ኣብዚ ምስ ኣተኹን ኣብዚ መፂኡ ከዓኒ እቲ ወዲ ሃገር ስለ ዝኾነ ዝፀንሖ ነገር ኣብ ገዛኻ ፀናሓካ ተኻትሎ ስለ ትገብር ዝፀንሖ ነገር ከም ፅቡቕ ከም ዓብዪ ከም ኮታ ዝኾነ ነገር ሲ ከም ሕማቕ ዘይኮን ከም ፅቡቕ ገይሩ ወሲዱ ነቲ በዓሉ ተሳቲፉ ተሓጒሱ ክምለስ ናህና ንገብሮ ዘለና ምድላው ኣሎ። እቲ ሰብ ከዓ ከምኡ ክርድኦ ከም ዘለዎ ምክንያቱ ሳዋ እዩ ዝመፅእ ዘሎ። ሳዋ ክንብል ከለና ከዓ እቲ ሓደ ከተማ እዩ፣ እቲ ካልእ ከዓኒ እቲ ናይ ከተማ መልክዕ እዩ ዘለዎ። ምክንያቱ ማይ ኣሎ እኹል፣ ንቡምባ ማይ ይሰቲ ሰብ፣ መብራህቲ 24 ሰዓት ካብ ካልኦት ከባቢታት ዝሓሸ ናይ ኤሌክትሪክ ዕድል ኣለና። ሕጂ ኣብ ከተማ እዩ ዝመፅእ ዘሎ፣ በቲ ካልእ ከዓ ተሓዋወሰ ባህሪ ዘለዎ እዩ ሳዋ ማለት እዩ። ናይ ከተማን ናይ ገጠርን ዘማልእ ስለ ዝኾነ ንክልቲኡ ተዳልዩ ክመፅእ ኣሎ እቲ ጋሻ። ሕራይ ኮሎኔል ደበሳይ ግደ፣ ሓላፊ መዓስከር ሳዋ፣ ከምዚ ዝበልካዮ ብኣቑርደት ዝመጽእን ብሃይኮታ ዝመጽእን ዓበይቲ መገቢ ጽርግያ ኣዝዩ ኣብ ጽቡቕ ኩነታት ከም ዘሎ ንሕና እውን ብዓይንና ተዓዚብናዮ ኣለና። ብሓፈሻ እዚ ሳዋ ነቶም ካብ ዝተፈላለየ ኮለጃት፣ ካብ ዝተፈላለየ ኣብያተ ትምህርቲ መጺኦም ኣብዚ ኣብ ናይ ሓባር መኣዲ ዝለዓለ ንቕሓት ቀሲሞምሉ ዝኸዱ ቦታ ከም ምዃኑ መጠን፣ እዚ መጋቢ ጽርግያ ኣብ ሳዋ ኣትዩ ዘሎ ብሓፈሻ ዝጠቓለል ከኣ ስለ ዝኾነ፣ ምስዚ ኣርእስትና ነዚ ኣብዚ ከባቢ ዘሎ ሕብረተሰብከ ከመይ ይጠቕሞ ኣሎ ንብል በዚ ኣጋጣሚ ማለት እዩ። እዚ ዓበይቲ ጽርግያ እንድዩ፣ እዚ መስመር እቲ ቀንዲ ንሳዋ ኣይድምፅ ዘሎ እምበር፣ ነቲ ሕብረተሰብ ካብ ሃይኮታ ካብዚ ጀሚሩ ክሳብ በዚ ንሙለበር ንኸርከበት ኮታ፣ ካብዚ ንርሕቕ ቦታ እንተልዩ እውን ብሃይኮታ ገይሩ ዝመፅእ በዚ ዝሓልፍ፣ ብኬሩ ገይሩ ዝመፅእ እውን ብኡ እዩ ዝመፅእ ማለት እዩ። ስለዚ እቲ መስመር ናይ ፅርግያ ሳዋ ኣብዚ ምህላውስ ብዙሕ ኣብዚ ከባቢ ዘሎ ምስ ሳዋ ዝፅሎን ዝሕገዝን ሕብረተሰብ ኣሎ። ምኽንያቱ ንኣብነት ፎርቶ እንተልና መብራህቲ ሳዋ ካብ ዝምስረት ጀሚሩ ሲ ምስቲ ዕደላ ናይ ኤሌክትሪክ ፎርቶ ምሳና እዩ ዝዕደል። ካልእ ፀገማት እንተለዎም እውን ብቐረባ ኣብዚ ከባቢ ዘሎ ንኡስ ዞባ ፎርቶ ሲ ብዙሕ ምትሕግጋዝ ንገብረሉ። ሕጂ እምበር ንሳዋ ተባሂሉ ጥራይ ዘይኮነስ፣ እቲ ጽልዋ ንኹሉ ኣብዚ ከባቢ ዘሎ እቲ ሕብረተሰብ ስሉጥ ዝኾነ ኣገልግሎት ናይ መጓዓዝያ ንኽረክብ ዝሕግዝ እዩ። ስለዚ ሳዋ ኣብዚ ምህላዋ ከምቲ ክትብሎ ዝጸናሕካስ ታርጌት ዋላ ሳዋ ይኹን ካብ ሳዋ ንግርማይካ ገጹ ዝኸይድ፣ ካብ ሳዋ ንተማራት ዝኸይድ፣ ካብ ሳዋ ንከርከበት ዝኸይድ፣ ካብ ሳዋ ንኣስመራ ንባሮንቱ ተሰነይ ዝኸይድ መስመራት ኣሎ። እዚ መስመራት እዚ ኸኣ ብግቡእ እቲ ህዝቢ ይግልገለሉን ይሰርሓሉን ኣሎ። መንግስቲ ኸኣ ነዚ ግምት ኣእትዩ ሳዋ እውን ካብ መጀመርያ ክምስረት ከሎ፣ ንብዙሕ ረቋሒታት ኣብ ግምት ኣእትዩ ማእቶት ክስራሕ እንተኾይኑ፣ ካልእ ዝኾነ ዝተፈላለየ በዚ ዘሎ መንእሰይ ቁጠባዊ ምንጭታት ንኽህሉ እዚ ከባቢ እዚ ክድኮን ከሎ እውን እዚ እቲ ዕላምኡ። ስለዚ ጽርግያታት ይኹን ካልኦት ነገራት ምስ ሳዋ ዝጥቀምን ሳዋ ዋላ እንተዘይተጠቕመሉ እውን ንሱ ዝጥቀምሉን ኣሎ ማለት እዩ። ሕራይ ኮሎኔል፣ ከምቲ ኣቐዲምካ ዝገለጽካዮ፣ ሳዋ ክትምስረት ከላ ብዘይካ ግንድዐ ካልእ ብዙሕ ገረብ እውን ኣይነበረን። እዚ ጎልጎል ክንሪኦ ከለና፣ ኣብዚ ግዜ እዚ እቲ ግንድዐ ዳርጋ ወሰን ወሰን ጥራሕ እዩ ዘሎ እምበር፣ ኣብዚ ማእከል ዳርጋ የለን። ሕጂ እቲ ነዚ ግንድዐ ናይ ምትካእ መስርሕ ወይ ከኣ ሰሓብቲ ጽላል ዘለዎም ኣግራብ ኣብ ምትካል፣ እዚ መዓስከር እዚ ማዕረ ክንደይ ተዓዊቱ ኣሎ ወይ ከኣ ጽቡቕ ሰጊሙ ኣሎ ክንብል ንኽእል? ኣብቲ ናይ ምግራብ መደብ ሳዋ ክምስረት ከሎ፣ ሓደ ካብቲ ፕሮግራም ምስቲ ካልእ መደባት ዝወሃብ ኣብ ሳዋ ምግራብ እውን ኩሉ ገለ ዝዓነወ ኣለዎ፣ ብዝተፈላለየ ምኽንያት ዝነቐጸ ገለ ዝኾነ ኣሎ። ንሕና ግን ቀጻሊ ንትክኦ ኢና። እቲ ቀጻሊ ምትካእ ከኣኒ ከም ትሪእዎ ዘለኹም ብዓብዩ እቲ ጎደናታት ኣሎ። ነፍሲ ወከፍ ካምቦ ጽላል ኣለዎ። ምኽንያቱ ብቐረባ ስለ ዘከናኽንዎ፣ ብቐረባ እንታሽሙ ስለ ዝገብርዎ፣ ሕጂ ኣብቲ ናይ ምግራብ ተኻተሎ ብዙሕ ፈልስታት እውን ኣለና። ሕጂ ንሕና እንዳ ፈልሲ ኣለና። ንነብስና ኮይናስ ንኻልኦት ኣብዚ ከባቢና ዘለዉ እውን ድሕሪ ሓቲቶም ንህብ ኢና። ሕጂ እውን ፈልስታት ኣለና። እቲ ናይ ምግራብ፣ ምግራብ ክትብል ከለኻ፣ እቲ ገረብ ጸዲቑ ኣብቲ ዝድለ ቦታ ክበጽሕ እንተኾይኑ፣ ዘድልዮ ነገራት ክትቅርበሉ ኣለካ። ፈልሲ ብዙሕ ኣለና፣ ክንተኽሎ ኢና እንተኢልካ፣ ማይ እንድሕር ዘይረክብ ወይ ክንክን ዘይረክብ እንተኾይኑ፣ ኣብ ኣተኻኽላ ናይ ገረብና እውን ብመደብ ኢና። ንናይ ጎደና ማይ ከነስትዮ ንኽእል፣ እንታይ ንገብረሉ ንኽእል ክንክን ኣብ ግምት ኣእቲና እምበር፣ ጎልጎል ምሉእ ሲ ብሓባር ምስ ዘለና ጉልበት ሓደ ምዕል ተኹዒትና ኩሉ ክንተኽሎ ንኽእል ኢና። ግን ክኸውን ኣይክእልን። እዚ እውን መደብ ሒዙ ዝኸይድ እዩ ማለት እዩ። ብሓፈሻ ክንሪኦ ከለና ኣብ ሳዋ ፈርዮም ዝወፁ መንእሰያት ተመሊሶም ኣብዚ እውን መምሃራን ዝኾኑ ብዙሓት ኣለዉ። ስለዚ ብልክዕ ሳዋ እቶም መልሚላ ዘውፅአቶም ተመሊሶም ንዕኦም ዝመስሉ ዜጋታት ኣብ ምምልማል ማዕረ ክንደይ ዝለዓለ ተራ ትፃወት ኣላ ንብል? ሕራይ፣ ሕጂ እንታይ እቲ ናይ መንእሰያት መጀመርያ ምትኽኻእ እዩ። ምትኽኻእ ክበሃል ከሎ እቲ ዝነኣሰ ነቲ ዝዓበየ እንዳተከየ ኣብ ዝኾነ ባህርያዊ እንተኻተሎ እዩ። ዝነኣሰ ነቲ ዝዓበ እንዳተክአ እንዳተረከበ ክኸይድ። መንእሰያት ከኣ ናይ ግድን እዮም ክርከቡ። ጥርያ ዝተማሂሮም ዘይኮነስ ኣብ ዝኾነ። ብሓፈሽኡ ግን መንእሰይ ናይ ኤርትራ እቲ ዝበዝሐ ኣብ ስራሕ ዘሎ መምህር ድዩ፣ ሓኪም ድዩ፣ መሃንድስ ድዩ፣ ኩሉ እዚ ጽርግያታት ሕጂ ትርእይዎ ጸናሕኩም እተን ማሽናት ኣብኡ ዘለዋ ዝዝውረን እዚኦም ኣብዚ ዝፈረዩ እዮም። ኣብዚ እዚአን ንሪኦኹመን ጥራይ ኣብ ኩሉ ሙሉእ ኤርትራ ዘሎ መንእሰይ ብሳዋ ዝሓለፈ እንተልና ምግናን ግን ኣብዚ ተማሂሮም ሓኪም ኮይኑ ክሕክም፣ መሃንድስ ኮይኑ ኣብ ዝተፈላለየ ታች መገብር ዝተፈላለየ ሞያ ተማሂሩ ክሰርሕ ክትሪኦ ከለኻ እቲ መንእሰይ ሃገር ኣለኹ ይብል ኣሎ። ንስኻ እውን ፍረ ጻማ ናይ ሳዋ ትርኢ ኣለኻ። ኣብዚ እንተዘይምሃር እዚ ኩሉ ኸ ኣብ ምክልኻል ሃገር ተዋፊሩ ዘሎ ኣብዚ ንብሎ ዘለና ኩሉ ኣብዛ ሃገር ዘሎ ስራሕ መንእሰይ ናይ ኣብ ኩለን ትካላት ናይ መንግስቲ እንተልካ እቲ ዝበዝሐ ሕጂ ሒዝዎ ዘሎ እቲ መንእሰይ እዩ ወሪሱ ዘሎ ማለት እዩ። ሳዋ እንተዘይትነብር ከ ምተማእዘኑ ዶ እዚኦም መንእሰያት እንታይ ምኾኑ? ብዙሕ ነገር እዩ ዝመጽእ። ከምዚ ዓይነት መንእሰይ ስራሕ እንተድሕር ስኢኑ ወይ ሰብ ቀትል ወይ ይሰርቕ ወይ ካልእ ኣብ ዘየድልዮ ኣዕናዊ ዝኾነ ነገራት ይዋፈር። ከምሳት ምኾነ ነይሩ። መንእሰይ ኣብ ሳዋ ግን መኣዝኑ ሒዙ ዋላ ትምህርቲ እንተዘይሓለፈ ሓርኮትኮት ኢሉ ክነብር ክሰርሕ ከም ዝኽእል ነብሱ ኣእሚኑ እዩ ዝብገስ። ስለዚ እቲ ፍርያት ናይ ሳዋ ኣብቶም ንብሎም ዝጸናሕና ሞያ ኹን ካልእ ዋላ ሽማ ይግበሩ ኣይርከቡ፣ ግን እቲ ዲስፕሊን ተኻትሎ እቶም ዝበዝሑ ወሪሶምዎ ዝኸዱን ዝቕጽልዎ ዘለውን እዩ። ስለዚ ሳዋ ፍረ ጻምኣ ረኺባ እያ እየ ዝብል ኣነ ኣብ መንእሰያት። ሳዋ ክንሪኣ ከለና ካብ ላዕለዎት ሓለፍቲ፣ ካብ ኣለይቲ ኣባላት ማለት እዩ፣ ክሳብ መምሃራን ነዞም ኣብዚ ዝመጹ ተማሃሮ ወይ ከኣ መንእሰያት ኣብ ምምእዛን ዝለዓለ ተራ ከም ዝጻወቱ ጭቡጥ ኣብነት እዩ። ክንሪኦ ከለና እቶም ካብ ዝተፈላለያ ዞባታት ወይ ከኣ ብሄራት መጺኦም ኣብ ሳዋ ዝጥርነፉ መንእሰያት ኣዝዮም ነቒሖም፣ ተማሂሮም፣ ናይ ስራሕ ልምዲ ኣሕዲሮም፣ ናይ ባህሪ ለውጢ ኣጥርዮም ከም ዝወጹ ብቐጻሊ ይገልጽዎ እዮም። ምናልባት ካብ ደገ ዝመጹ ዜጋታት እውን ኣለዉ። ሕጂ ኣብ ሳዋ ዝጸንሖም ኣሕዋቶም ተራኺቦም ተመክሮ ክለዋወጡ ከለዉ ማዕረ ክንደይ ይጽለዉ ትብል፣ እቶም ካብ ደገ መጺኦም ኣብቲ ፌስቲቫል ናይ መንእሰያት ዝሳተፉ? ሕጂ እቲ ብደገ ዝመጽእ ኣብቲ መስርሕ ናይዚ ኣብዚ ዘሎ ሰብ ኣብኡ እዩ ዝኣቱ። ሃገራዊ መንእሰያት ፈስቲቫል ይመጹ እዮም። መጺኦም ሰለስተ መዓልቲ ክልተ መዓልቲ ብዚኣ ቀንዮም እዮም ዝኸዱ። ግን እቶም ዝዕለሙ እውን ዝመጹ ኣለዉ። ቆሪጾም ንግቦም ክፍጽሙ ዝመጹ ንፉዓት እዮም። ብጣዕሚ ንፉዓት እዮም። ከምኡ ስለ ዝኾኑ ከኣ እዮም ሓሲቦም መጺኦም። ንፉዓት ስለ ዝኾኑ እቲ ሕማቕ ኣይመጽእን እዩ። ምኽንያቱ እቶም ንፉዓት ተስፋ ዘለዎም ዋላ ኣብ ውሽጢ ኹን ኣብ ወጻኢ ዘሎ እኮ ኩሉ ከም ኤርትራዊ ኩሉ ንፉዕ እዩ እሞ ኩሉ ታሽሙ ኣይንብሎን ኢና። ገለ ብዝተፈላለየ ተዳኺሙ ዝነብር ኣሎ ኣብቲ ደገ እውን፣ ኣብዚ እውን ከምኡ ኣብ ዘይጠቅም ስራሕ ወይ ኣብ ዘይጠቅም ካልእ ተዋፊሩ ዝርከብ ኣሎ። ሕጂ እቲ ዝበዝሐ እቲ ነቲ ሃገር ሒዙ ዘሎ እቲ ለይትን መዓልትን ከየዕረፈ ዝሰርሕ ዘሎ መንእሰይ ንዕኡ ኢና ንርኢ። እቶም ካልኦት እውን ኣሰሮም ክኽተሉ ዝግበር ጻዕሪ፣ እቲ ኣብዚ ዝግበር ዝወሃብ ትምህርቲ ብዙሕ እዩ። ሚኒስተራት፣ ላዕለዎት ሓለፍቲ ናይዚ መንግስቲ እናመጹ ወይ ንሃገራዊ ንቕሓቶም ብዛዕባ ኣብ ሃገር ዘሎ ኩነታት ሰሚናር እቲ ዝወሃብ ትምህርቲ ሂቦም ምስቲ ካልእ ኣብዚ ዝወሃብ መደብ ወፂኡ ዝወሃብ መደባት ናይ ትምህርቲ ማዕረ ማዕሪኡ እውን ንሳቶም ከምኡ ገብሩ እዮም። ስለዚ ሓቢሩ እቲ ሳዋ ናይ ሃገር ስለ ዝኾነ ሓደ ናይ ሓንቲ ታሽሙ ዝበሃል ኩሉ ሰብ ክሕውስ ኣለዎ። ኢድ ናይ ኩሉ ሰብ እንድሕር ዘይተሓዊስዎ ከዓ እንታይ ኣይከውን እዩ? ኣይክዕወትን እቲ መደባት ናይቲ መንግስቲ። ኣብዚ ዘለዉ መንእሰያት ነዘይ ኮስኩስካን ነዘይ ኣማእዚንካን ኣብ መወዳእታ ዝመጽእ ሳዕቤን ኣሎ። ምክንያቱ ክነቅሕ ኣለዎ፣ ግቡኡ ክፈልጥ ኣለዎ፣ ሃገራዊ ንቕሓቱ ክብ ክብል ኣለዎ፣ ናይ ስራሕ ሰብ ብዲስፕሊን ክህነጽ ኣለዎ። እዚ ንምግባር ከዓ ኩሉ እቲ ሃገር ዘሎ ካብ ዝለዓለ መራሕ ሃገር ጀሚሩ ኩሎም ሚኒስተራት፣ ኩሎም ካልኦት ሓለፍቲ ኣብ መፅኦም ሰሚናር ይህቡ፣ ሓበሬታ ይህቡ፣ የማእዝንዎም። እዚ ሕጂ ወሳኒ እዩ ኣብቲ ጉዕዞኦም ነቶም መንእሰያት። ከምኡ ስለ እተገብረ ከዓ እዩ ከምዚ ኢሉ ዝኸይድ ዘሎ ንምባል እየ ዘምፅእ ዘለኹ። ብሓፈሽኡ ፅቡቕ እዩ እቲ መንፈሶም ገለን ሕጂ እውን እንተኾይኑ። ኮሎኔል ደበሳይ ግደ፣ ሓላፊ መዓስከር ሳዋ፣ ዘለዋና ሕቶታት ኣብ ምዝዛም ኢና። ኣብ መወዳእታ፣ ሓፈሻዊ ኩነታት ተምሃሮ 31 ዙርያ፣ ከምኡ እውን ተመረቕቲ ማሞስ ከመይ ነይሩ ብዛ ዓመት እዚ? ማትሪክ ገይሮም ኣለዉ 31 ዙርያ። ስለዚ በቲ ዝገብርዎ ዝነበሩ ሕሉፍ ጻዕሪ፣ ኣብ ሳዋ መጺኦም ዘርእይዎ ዝነበሩ ዲስፕሊን፣ ስነ ስርዓት ኣካይዳ ወይ ከኣ ጻዕሪ ዕዉታት ኮይኖም ንኽወጹ ከመይ ትግምግሞ ንስኻ? እቶም ማሞስ ድሮ ኣብ መመረቕታ በጺሖም ስለ ዘለዉ እዚኦም ዕዉታት እዮም ክንብል ንኽእል። እቲ ዝወሃብ ጸንሐ መደባት ናይ ትምህርቲ ንዖም ክወሃብ ጸንሐ ጽቡቕ ተቐቢሎሞ ኣብ ምምራቕ በጺሖም ኣለዉ። ኩሉ ተወዳደርቲ እዮም ነይሮም። ብፍላይ ኣብ ደቂ ኣንስትዮ ኣወዳድሮም ኣብ ትምህርቲ ኹን ኣብ ምንቅስቓስ ኹን ኣብ ገለ እንተተወዳዲረን እተን ዝበለጻ እተን ደቂ ኣንስትዮ እየን። ብሓፈሽኡ ኩላቶም ንፉዓት ይኹኑ። ሕጂ እቲ ናይ ደቂ ኣንስትዮ ኣብዚ እዋን እዚ ንሪኦ ዘለና ግን ፍልይ ዝበለ ኣሎ። ንሕና ብውሽጥና ንሕዞ ነወዳድሮ ካልእ እንተኻተብሎ ደቂ ኣንስትዮ ኣዝየን ሓያላት እየን። ሞራለን ንላዕሊ እዩ። ንደቂ ተባዕትዮ እውን ተመሳሳሊ። ግን ብሓፈሽኡ ኣብቲ ዝወሃብ ዝጸንሐ መደባት ህልኽ፣ ውድድር፣ ካልእ ዝመልኦ እቲ ናይ ኣሃዱ ናይ መስርዐይ ጋንታይ ሓይለይ በሪ ክሳብ ክፍለ ሰራዊት ዘሎ ውድድራት ብቐጻሊ ብውድድር እዩ። ሓደ ትምህርቲ ምስ ተወደአ ኣብቲ ካልእ ትምህርቲ ክትሳገር ከለኻ ኣብ ሰልፊ ወዳደሩ ኣብ ዲስፕሊን ናይቲ መዓስከር እውን ከመይ ገይሮም እንተኻትብሎ ውድድር ነጥቢ ወሃቦም እቱ ምሰሉ ጀሚሮም ክሳብ መወዳእታ ብነጥቢ ዝተሓዝ። ምክንያቱ ብስነ ምግባር ብቕዕቲ እንድሕር ዘይኮይና እቲኣ እንተኻትብሎ በብእዋኑ ነጥባ እንዳጎደለ ኸይድ ኣብቲ ዝገብሮ ምንቅስቃስ ብኸምዚ ኢና ንሕዞም። ስለዚ እቲ መንፈሶም ብጣዕሚ ጽቡቕ እዩ። መንእሰያት እዮም ከም ኩሎም ኣሕዋቶም። ጽባሕ ሓደ ዓመት ጸኒሖም ኣዝዮም ኩሉ ንሓላፍነት ዝሽከሙን ዝሰርሑን እዮም። ንኣሽቱ እዮም። ስለዚ እቲ ዙርያ ከም ዙርያ ኣብ ኩሉ መዳዮም ብኣሉታ ዝግለጽ የብሉን። ጽቡቕ እዮም ክበሃል ይከኣል። ብሓፈሽኡ ኸኣ ሕጂ ዝያዳ ሞራል ነቲ ዝጸንሐ ጸቕጥታት ኣብ መንእሰያትና እዚ ናይ ሰላም እንተኻትብሎ ቀሊል እንታሽሙ ኣይኮነን። ዝያዳ ናህሪ ናይ ስራሕ፣ ናህሪ ናይ ትምህርቲ፣ ንኹሉ ነገራት ነቲ ዝጸንሐ ጸቕጥታት ይኹን ካልእ ተስፋ ዝህብን ንቐጻሊ እውን ኩሉ ሰብ ኣቓልቦ ሂቡ ክሰርሓሉ ዘለዎን ስለ ዝኾነ ከም ዙርያ እውን ብፍሉይ ናይ ዙርያ ሰላም ኢና ንብሎም እዚኦም። እንተኻተብሎ ኣብቲ ናይ ትምህርቲ ናይቲኦም 31 ዙርያ ንዛረብ ጸኒሕና ምሽ ኩሉ እቲ ዘድልዮም መደባት ወዲኦም ኣብ ምምራቕ በጺሖም ኣለዉ። እዞም ታሽዓይ ኮርስ እውን እንታይ ናቶም ካብቲ ናይቶም ካልኦት ቅድሚ ሕጂ ዝነበሩ ዙርያታት ናይ ማሞስ ፍልይ ዝበለስ እንታይ ተገይሩ ዘሎ ሓደ ዕጥቂ ዓጢቖም ኣለዉ። ዘመናውያን ማሽነሪ ቅድም ክልሰ ሓሳብ ብግብሪ ቁሩብ ቁሩብ ሎሚ ግን ብግብሪ ምክልሰ ሓሳብን ዓበይቲ ማሽናት ተዋዲዱ ገዛ ተዳልዩሎም ሓደ ሓደ ካልእ ዝማላእ ምስኡ ዋላ እንተሃለወ ከምዚ ዓይነት ዕድል እውን እዚ ዙርያ እዚ ረኺቡ እዩ ማለት እዩ። ዝምረቑ ዘሎ ዝኩሉ እንትንኡ ኣብ ጽቡቕ ኩነታት እዮም። ጽቡቕ ተስፋ ዘለዎ ግዜ እውን ኣርኪቦም ዝፋነውን ዘለዉ ማለት እዩ። ስለዚ እቲኦም ማሞት እውን ካብቶም ናይ ቅድሚ ሕጂ ዝሓሸ ዕድል ዝረኸቡ ማሽናት ናይ ኩሉ ነገራት ብክልሰ ሓሳብ ዘይኮነ ብግብሪ ብኢዶም እንዳጠወቑ ክሰርሑለን ጸኒሖም ተመሪቖም ኣለዉ። ዝያዳ ኸኣ ኣብቲ ዝኸድዎ ከዕምቑን ክምከሩሉን ዝያዳ ኣበርክቶ ከኣ ከበርክቱ ተኽእሎታት ኣለዎም ማለት እዩ። ኣባላት 31 ዙርያ ሃገራዊ ኣገልግሎት ነቲ መዓልቲ መመረቕትኦም ብሓፈሻ ኩሉ ንጥፈታት ብልዑል ውዳበ ብተወፋይነትን ኣብ ምስራሕ ይርከቡ ኣለዉ ዝተፈላለየ ንጥፈታት። እዚ ንጥፈታት በዞም ተምሃሮ 31 ዙርያ ዝሰላሰል ዘሎ ከመይ ክግምገም ይከኣል? እወ፣ ንምድማቕ ናይቲ በዓል እዚ ኩሉ ግዜ ንገብሮ እዩ። ብሃማመተኤ ዝተወደቡ መንእሰያት ማለት ዋላ ኣብ ሳዋ ሃለዉ ካብዚኦም እዮም ነቲ መደባት ታሽሙ ዘዳለውዎ። ናይ ስፖርት መደባት ኣሎ፣ ናይ ደቂ ኣንስትዮ፣ ናይ ደቂ ተባዕትዮ፣ ደቂ ኣንስትዮ፣ ደቂ ተባዕትዮ ኩሎም እቲ ዙርያ ብሓባር ኮይኑ ኸዓ እዚ ናይ ካሊስተኒክ ዝብሎ ዝተፈላለየ ምርኢታት በቶም መንእሰያት ዝቐርብ ዝገብሩ ኣለዉ። ብዓብዩ ኸዓ እቲ መዓስከር ዝዳለወሉ ናይ ሰልፊ ድዩ ካልእ ምርኢታት ኣሎ። ስለዚ እቲ በዓል ድሙቕ ኮይኑ ንኽሓልፍ እቲ ዝግበር ዘሎ ምቅርራባት ብጀካ እቲ ካልእ እዚ እውን ማዕረ ማዕሪኡ ንምድማቕ ነቲ በዓል ተባሂሉስ ይግበር ኣሎ ማለት እዩ። ብሓፈሻ ሕጂ እዚ ለብዘበን ዝካየድ ዘሎ ካብ ዓመት ናብ ዓመት ዝመጽእ ዘገምታዊ ምዕባለ፣ ካብታ ዝሓለፈት ዓመት እዛ ናይ ሕጂ፣ ካብዛ ናይ ሕጂ እታ ናይ ዓሚ ብልጫታት ክህልዎ ግድን እዩ። እዚ ናይ ሎሚ ዓመት ከመይ ክኸውን? ጽቡቕ ክኾነልና ኢና ንቕረብ። ሕጂ እውን እዚ ዝጽቡቕ እቲ ዝሓምቕ ኣይንብልና። እቲ ብዓቕምና ክንገብሮ ዝግባኣና ምድላዋት ንኹሉ ነቲ በዓል ንምድማቕ እቲ ምድላዋት ኣሎ ኣብ ቦትኡ። ኣብ ባይታ ከዓ ምስ ተራእየ ሰብ ናይ ዓሚ ድዩ ጽቡቕ ናይ ሕጂ ይዛረበሉ። ብሓፈሽኡ ግን ጽቡቕ ንክኸውን ኩሉ ዘድሊ ነገራት ምቅርራባት ኣሎ። ሕራይ ኮሎኔል ደበሳይ ግደ፣ ሓላፊ መዓስከር ሳዋ፣ ኣብ መወዳእታ ናብ ኩሎም መንእሰያት ዝቐንዐ፣ መንእሰያትና እዚ ኣብ ሳዋ ዘሎ መኣዲ ፍልጠት ከምልጦም ዘይብሉ ዕድል ምዃኑ ክተመሓላልፎ ትደሊ መልእኽቲ ተሎ ዕድል ኣለካ። ኣነ ኩሉ ግዜ ንመንእሰያት እታ ዝዓበየ ሃገራውነት እዩ። ሃገራውነት ከይሓዝካ ከዓ እቲ ካልእ ዝርከብ ኣይኮነን። ሃገር እንተልያ ግን ኩሉ ክትመሃር ትኽእል፣ ክትሰርሕ ትኽእል። ዝኾነ ነገር ሃገር መንነት እንድሕር ዘይብልካ ስደት ትርጉም የብሉን። መንነት ግን ወሳኒ እዩ። ጅስ ምእንቲ ሃገር መንእሰይ ኣብቲ መንእሰይ ዘለወሉ ግዜ እቲ ክገብሮ ዝግብኦ ስራሕ ክሰርሕ ኣለዎ። ሰርሑ ኣለዉ። ዝያዳ ከዓኒ ነቶም ኣፍልጦ ዘይብሎም፣ መረዳእታ ዘይብሎም፣ ነዚ ኣውራ እዚኦም ናይ ደገ ብዛዕባ ምስ መንነት ዝተኣሳሰር እዚኦም ኣብዚ ዘለዉ ብዙሕ እቲ መረዳእታ ከምቲ ኣብ ደገ ዘጓንፎ ጸገማት መንነት እንድሕር ዘይብልካ ዝኾነ ነገር ክትገብር ኣይትኽእልን። ዝኾነ ነገር መንነት ወሳኒ ስለ ዝኾነ፣ እዚ ኸዓ ሃገር እንተለካ ጥራይ መንነት ዝህልወካ። ስለዚ መንእሰያትና ንሃገርነት፣ ንመንነት ዝለዓለ ክሰርሑ ኣለዎም ማለት እዩ። ኩሉ ግዜ ዝብሎ እዩ። መንእሰያትና ኸዓ ኩሉ ግዜ ምስ ኮራዕናሎም ኢና። ብሓፈሽኡ ኣብቲ ሃገራውነት ኣብ ርሑቕ ኺዱ፣ ቀረባ ኺዱ፣ ካብዚ ከምዚ ንብሎ ዘለና ርሑቓት ኣይኮኑን። ግን ሕራይ እሞ ኮሎኔል ደበሳይ ግደ፣ ሓላፊ መዓስከር ሳዋ፣ ስለ ዝሃብካና ሰፊሕን ዝርዝራውን ሓበሬታ ብስም ኩሉ ተኸታታሊ ኣመስግን። የቐንየልና። ሳዋ፣ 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 ሳዋ። ኣብ ሳዋ ኩሉ እቲ ቅድሚ ገለ ዓመታት ብኣኣ ዝሓለፈን ኣብኣ ተማሂሩ ናብ ዝለዓለ ደረጃ ዝበጽሐን ተመሊሱ ዳግማይ ተመክሮ ክወራረስ እዩ ዝጸንሓካ። ስለዚ ሳዋ ኬድካ ትምለሳ፣ ትፍለያ፣ ትናፍቓ። መዲና ፍልጠት እንተተባህለሲ መዓስ ይዓብያ? እምበኣርከስ ክቡራት ተኸታተልቲ፣ ምስ ኮሎኔል ደበሳይ ግደ ሓላፊ መዓስከር ሳዋ ንሓፈሻዊ ምድላዋት መመረቕታ 31 ዙርያ ሃገራዊ ኣገልግሎት፣ ታሽዓይ ኮርስ መመረቕታ ማሞስ፣ ከምኡውን ሻሙናይ ሃገራዊ ፌስቲቫል መንእሰያት ኤርትራን ምዕባለታት ሳዋን ኣመልኪትና ዘካየድናዮ ቃለ መጠይቕ ነዚ ይመስል። ንስለ ምክትታልኩም ነመስግን። ሰላም። ሳዋ መደበር መሰልጠኒና፣ ሳዋ መደበር መሰልጠኒና፣ ሃገራዊ ታዕሊም መጸክለና፣ ሰላም መርሓባይ ይተቐበልና። ሃገራዊ ታዕሊም መጸክለና፣ ሰላም መርሓባይ ይተቐበልና። ሳዋ።